ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላምን ምሕረትን ኣብ ነፍሲ ወከፍኩም ይኹን። መንገዲ ዕቤት፣ መንገዲ ለውጢ ብዝብል ካልኣይ ክፋል ክቐርብ እዩ። ሓደ ሰብ ህይወት ዘለዎ መንፈሳዊ ህይወት ካብ ኣምላኽ ዝተመቕለ ክዓቢ ይጽበዮ እዩ እግዚኣብሔር፣ ክልወጥ ይጽበዮ እዩ እግዚኣብሔር። ኣንኳይ ዶ እግዚኣብሔር ሲ እቶም ኣብ ዙርያኡ ዘለውን እታ ዝኣምነላ ቤተ ክርስቲያንን ኣብ ህይወቱ ለውጢ ክትርኢ ትደሊ እያ። ከምቲ ኣብ ሓደ ቤት ቆልዓ ምስ ተወልደ እቶም ስድራ ቤት ምዕባይ ናይቲ ቆልዓ ዕለት ዕለት ዝከታተሉ፣ ጥዕና ናይቲ ቆልዓ ዝከታተሉ፣ ከምኡ እዩ ድማ ቃል ኣምላኽ ዝነግረና። እምበኣር መንገዲ ዕቤት፣ መንገዲ ለውጢ ብዝብል ኣርእስቲ ካብ ቃል ኣምላኽ ካልኣይ ክፋል ክንርኢ ኢና። ኣብቲ መጨረሽታ ሕሙማት እንተሊኹም፣ ጨነቐኩም፣ ኣብቲ ዝሕመኩም ብስም የሱስ ኢድኩም ተንብሩ። የሱስ ህያው እዩ፣ ይገብር እዩ፣ ስልጣን ኣለዎ። ንዓኹም ከኣ እዩ ሞይቱ እምበር ንመላእኽቲ ኣይኮነን ሞይቱ። ስለዚ ኣብ መስቀል ዝገበሮ ፍቕርን መስዋእትንሲ ንምድሓንና፣ ንሕድገት ሓጢኣት፣ ሓራ ንምውፃእ፣ ንምዕዋት ስለ ዝኾነ ብየሱስ እመኑ። ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ነመስግነካ ኣለና፣ ክብሪ ንህበካ ኣለና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። በዚ ቅዱስ ቃልካ ተማዒድና እግዚኣብሔር ኣምላኽ፣ ምዕባይ ዝኸልኣና ኩሉ ፈሊጥና፣ ዝውገድ ክንውግድ፣ ዝምላእ ክንምልእ፣ ዝውሰኽ ክንውስኽ፣ ኣእምሮን ምስትውዓልን ክትበና፣ እቲ ጎዲልና ዘሎ ብኡ ተለኪዕና ፈኺስና ተረኺብና እንተ ደኣ ኮይንና፣ ንጥዕየሉ ቃል ሰሚዕና ክንልወጥ፣ ንህይወት ንዓና፣ ንበረኸት ንዓና፣ ንኽብሪ ንዓኻ ኮይኑ ክርከብ ንጽሊ። ስለ ዝሰማዕካና ተመስገን። ክብሪ ኩሉ ብሽም የሱስ ንዓኻ ይኹን። ኣብ መጨረሻ ድማ ሓሚመ፣ ተጨኒቐ፣ ሰይጣን ኣናዊጹኒ፣ ሓደጋ ወዲቑኒ ዝብሉ ኩሎም ኣባኻ ይማሕጸኑ፣ ኣባኻ ይወከሉ፣ ይጸውዑኻ። ስም እግዚኣብሔር ጽውዕ ዘበለ ክድሕን እዩ፣ ስም እግዚኣብሔር ጽውዕ ዘበለ ክፍወስ እዩ ጽሑፍ እዩ እሞ፣ ስምካ ጸዊዖም ብሓቂ ይፈወሱ፣ ይናገፉ። እዚ ምእንቲ ጽቡቕ ፍቓድካ ስለ ትገብሮ፣ ኣብቲ ጥቓኦም ስለ ዘለኻ፣ ሰማይን ምድርን ስለ ዘይድርተካ፣ እግዚኣብሔር ክኣምኑ ደግፎም። ኩሉ ክብሪ ድማ ንዓኻ ይኹን፣ ብሽም የሱስ፣ ኣሜን። ምዕባይ ምውሳኽ ኣገዳሲ እዩ። እዚ ኣብ ቀዳማይ ጴጥሮስ ዘንበብናዮ እዩ። ክንዓቢ ከምቶም ሕጂ ተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ ኢሉ። ስለምንታይ እንተኢልናዮ፣ ንምድሓን ምእንቲ ክትዓብዩ፣ ብእኡ ንምድሓን ምእንቲ ክትዓብዩ፣ ከምቶም ሕጂ ተወልዱ ህፃናት ኢሉ ነቲ ሕዋስ ዘይብሉ መንፈሳዊ ጸባ በሃግዎ ኢሉ። ኣቐዲሙ ግን ክርሕቕ ዘለዎ ነገር ተዛሪቡ ኣሎ። እምበኣርሲ ንኹሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕምየትን ኣርሕቕዎ። ተዘይርሒቃዮ የርሕቐካ፣ ካብ ኣምላኽ የርሕቐካ። እዚኣቶም ተዘይርሒቃዮም ካብቲ ናይ እግዚኣብሔር ነገር የርሕቐካ። ክትቀርቦ እንተኾንካ ንእግዚኣብሔር እዚኦም ኣርሒቃ ኢኻ ትቐርቦም ማለት እዩ። ክትዓቢ እንተኾንካ ጻህያይ ዝኾኑኻ፣ እምኒ ዝኾኑኻ፣ እሾኽ ዝኾኑኻ ነገራት ኣለዉ ማለት እዩ። ስለዚ ተመሊስና ክንሪኦ ኢና። ምዕባይ ኣብ ካልኣይ መልእኽቱ ድማ፣ እዚ ኣብ ቀዳማይ መልእኽቲ ጴጥሮስ ምዕራፍ 1ን 2ን ካብ ምውላድ ጀሚሩ ክሳዕ ምዕባይ ይዛረብ ኣሎ። ኣብ ካልኣይ መልእኽቲ ጴጥሮስ ከዓ ንህይወትን ንፍርሃት እግዚኣብሔርን ዝኸውን ሂቡና ክልተ ነገር። ህይወት ንመንፈስና፣ ንለውጢ ዝኾነና ድማ ክንዓቢ ከለና ንኣምላኽ እናመሰልና ክንከይድ፣ ካብ ባህርያቱ ክንምቀልሲ ክንዋሰብ፣ ከምቲ ተኽሊ ምስኦም ተዋሲቡ ጽቡቕ ፍረ ዝፈሪ፣ ከምቲ ሕማቕ ጉንዲ ሓደ ጽቡቕ ዝፈሪ ኣዋሲብካ ጽቡቕ ትፈሪ፣ ንሕና ድማ ብመንገዲ ኣምላኽ ካብ ናይ ኣዳም ናብ ክርስቶስ ናብቲ ጉንዲ ወይኒ ጨነፍር ክንከውን፣ ካብኡ እናተመቐልና ባህርያቱ ክንወርስ፣ ፍረ መንፈስ ክንፈሪ እዩ እቲ ዕላማ ናይ እግዚኣብሔር። ስለዚ እንተ ደኣ ዘይንጸሪ ኮይና፣ ብቓሉ ዘይንሕጸብ እንተኾይና፣ እቲ ባህርያት ስቕ ኢልና ንሓድጎ እንተኾይና ግና ክንዓቢ ከም ዘይንኽእል ተዛሪቡ ኣሎ። እቲ ብፍልጠት ክብሩን ደግነቱን ጸውዓና ኣምላኻዊ ሓይሉ ንህይወትን ህይወት ንፍርሃት እግዚኣብሔርን ንኣምላኽ ንምምሳል ለውጢ ካብ ሃበና ኢሉ ብኡ እታ ክብርትን ዓባይን ከዓ ተስፋ ረኺብና ኣለና። ንመጻኢ፣ ንሕጂ፣ ድሓር ከዓ ንመጻኢ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእና ክንወፅእ ኣለና። ተማቐልቲ እቲ ኣምላኻዊ ባህሪ ምእንቲ ክንከውን ክንወፅእ ኣለና። ዓለማዊ ትምኒት፣ ስጋዊ ትምኒት ዘጥፍእ ጥፍኣት እኮ እዩ ዝብል ዘሎ። ጥፍኣት ዘጥፍእ ወፂእኩም ኢሉ። እዚ ኣብ ቲቶስ ክገልጾ ከሎ ኣብርህ ኣቢልዎ ኣሎ። ኣብ ቲቶስ እንታይ ኢሉ? ምዕራፍ 2 እንታይ ኢሉ ኣሎ? እቲ ብሩኽ ተስፋ ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስ ምግላጽ ክብሪ እናተጸቢኹም፣ ክብርትን ዓባይን ተስፋ ዝበሎ ኣብቲ ጴጥሮስ፣ ካልኣይ ጴጥሮስ ቀዳማይ ምዕራፍ፣ ግፍዕን ዓለማዊ ትምኒትን ክሒድና፣ ግፍዒ ዓለማዊ ትምኒት ክሒድና፣ ኣብዛ ዓለም እዚኣ ብጥንቃቐ፣ ብጽድቂ፣ በምልኾ ክንነብር፣ ንኣምላኽ ብምምሳል። ስለዚ ገድሊ ኣሎ ማለት እዩ። ስለዚ ስቕ ኢልካ ኣይኮነን ዝዕበ፣ ለውጢ ዝርከብ። ዕብየት፣ ብርታዐ ኣብቲ ውሽጢ መንፈስና፣ ለውጢ ኣብ ነፍስና፣ ኣብ ኣተሓሳስባና፣ ኣብ ኣካይዳና፣ ኣብ ኩልንትናና ለውጢ። ስለዚ እንታይ ኢሉ? ኣብ ካልኣይ ጴጥሮስ ብፍትወት ስጋ ካብ ዘሎ ጥፍኣት፣ ኣብ ዓለም ካብ ዘሎ ብፍትወት ስጋ ካብ ዘሎ ጥፍኣት ወፂእኩም ተማቐልቲ እቲ ኣምላኻዊ ባህሪ ክትኮኑ። እቲ ባህሪ ናይ ኣምላኽሲ ምሳኹም ክወሃሃድ፣ ክጋጥም፣ ብምግጣም ካብ ኣምላኽ ኢና ንረኽቦ። ካብ ገዛእ ርእስና ከነፍርዮ ስለ ዘይንኽእል ምስኡ እዩ ዘሎ። ብትግሃት ዘበለ ተጋደሉ፣ ኣብ እምነትኩም ደግነት ወስኹ እናበለ ሽዑ፣ እዚ እንተ ደኣ ኣልዩኩም እናወሰኸ እናማዕበለ ድማ እንተኸይዱሲ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ንምፍላጥ ክትኮኑ ኣይሓድገኩምን እዩ። ንምፍላጥ ብዝፈለጥናዮ መጠን ከዓ ንዓቢ። ሽዑ ኣብ ሳልሳይ ምዕራፍ ኣብቲ ዝሓለፈ ግዜ ዘንበብክዎ፣ ብስሕተት እቶም ስዲ ዝኸዱ ተሳሒብኩም ካብ ጽንዓት ርእስኹም ከይትወድቁ ተሓለዉ ኢልዎም ኣብ ቁጽሪ 17 ሳልሳይ ምዕራፍ ኣብ ካልኣይ መልእኽቲ ጴጥሮስ ቁጽሪ 18 ብጸጋን ብፍልጠት ጎይታና የሱስ ክርስቶስን ደኣ እበዩ። ዋላ እቲ ምፍላጥሲ ብምሉእ ልብኻ ከይተመቐልካ ትውፈይ እንተኾንኪ ሓዲግ መዲግ ኣይሙቕ ኣይዝሑል ካብ ኣፈይ ጡፍ ክብለካ እዩ ዝብል ኣብ ራእይ ዮሃንስ ሳልሳይ ምዕራፍ ካብ 14 ክሳዕ 21። ስለዚ ሓዲግ መዲግ ኣይንኹን። ካብ ኣመንኩ ጽቡቕ ኣማኒ፣ ካብ ሰዓብኩ ጽቡቕ ሰዓቢ፣ ካብ ገበርኩ ጽቡቕ ገባሪ፣ ካብ ኣመንኩ ጽቡቕ ኣማኒ ንኹን። እግዚኣብሔር ተመስገነ ይኹን። ስለዚ ክርስቶስ ኣብዛ ምድሪ እዚኣ ከሎስ ብጸጋን ብጥበብን ብቁመትን ዓብዩ። ጸጋ ንመንፈሱ፣ ጥበብ ንነፍሱ፣ ቁመት ንስግኡ። ኣብ ሉቃስ ምዕራፍ 2 ቁጽሪ 40 ቁጽሪ 52 ከምኡ ጽሒፍዎ ኣሎ። ስምዑ፣ ወዲ ሰብ ኮይኑ እዩ መጺኡ፣ እዚ ብመንፈስ ቅዱስ ተመሊኡ ንኣምላኽ እናተኣዘዘ ብኹሉ ባህ ዘብል፣ ዋላ ንስድርኡ ይእዘዞም ነይሩ፣ ነብኡ ይእዘዞ ነይሩ፣ ንስድራ ቤቱ ይእዘዝ ነይሩ ከም ሰብ። እና ንኣምላኽ ባህ እናበለ ኸዓ ብጸጋን ብጥበብን ብቁመትን ብኹሉ መንፈስ፣ ነፍሲ፣ ስጋ ኣለና። ብኹሉ ክንልወጥ እዩ ፍቓድ ኣምላኽ። ንኣምላኽ ክብሪ ክንከውን እግዚኣብሔር ተመስገነ ይኹን። ስለምንታይ እዮም ሰባት ዘይልወጡ? እቲ ድለይዎ ዝተባህልዎ ዘይደልይዎ፣ ሰማያዊ ነገር ዘይረአ ዘይጭበጥ ስለ ዝኾነ፣ እቲ ኣይትድለይዎ ኣብ ምድሪ ዘሎ ኣህዛብ ዝደልይዎ ዝተባህለ ክደልይዎ ውዕሉ። እንታይ ንበልዕ፣ እንታይ ንሰቲ? እቶም ካብ ግብፂ ዝወፁ ሲ ነታ ፍትውቲ ሃገር ክንዲ ዝናፍቑስ ውፅእ ከይበሉስ እንታይ ንበልዕ፣ እንታይ ንሰቲ፣ ከብትና ገለ ክብሉ ዝውዕሉ ዘደንግፁ። ኣብ ምዕራፍ 14 ዘፀኣት ብባሕሪ ኤርትራ ተሳጊሮም፣ ኣብ ምዕራፍ 15 ተሓጒሶም፣ ኣብ ምዕራፍ 16 ማና ምስ ሃቦም ገሊኦም ኣጉረምሪሞም፣ ገሊኦም ከም ገለ። ኣብ ምዕራፍ 17 ማይ ንሰትዮ ይብልናን። ሃለውለው ናይ ስጋ ነገር እግዚኣብሔር ሲ ድለይዎ ይበለና። ኣብ ሉቃስ 12 ኣህዛብ ይደልይዎ፣ ንስኻትኩም ከማ መንግስቲ ኣምላኽን ጽድቁን ድለዩ ዝብላቲ ኣብዚ ምድሪ ኤውሮጳን ኣሜሪካን ዘለኻ፣ ኣብዚ ሕጂ ዘላ ዓለም ዘሎ ክርስትያን ብምሉእ ብእልፊ ስጋውነት ተታሕዘ፣ ኣርሒቑ ክጥምተሉ ዝኽእል ዓይኒ ዘይብሉ፣ ንዓይንቲ ክሕሉ ዘይዓደገ፣ ኣብ ቀረባ ጥራይ ሃሰውሰው ክብል ዝውዕል፣ ነታ ምድሓኑ ኸማን ከም ንእሽቶ ነገር ቆፂሩ ሲ ክሳዕ ዝርስዓ፣ ካብቲ ናይ ቀደም ሓጢኣቱ ምፅራይ ዝረስዕ ዝመስል፣ ኣብ ቀረባ ጥራይ ዝርኢ ዝበሎ፣ ድሕሪ እቲ ኣብ ምዕራፍ 1 ፅሒፍዎ ዘሎ ዕበዩ ምስ በለ፣ ስማዕታ ስምዒ ስምዑ፣ ኣብ ቤት ኣምላኽ ዝመላለሱ መልክዕ ኣምልኾ ዘለዎ፣ ካልኣይ ጢሞቴዎስ ሳልሳይ ምዕራፍ ይመላለስ እኳ እቲ ሰብ፣ እታ ጓል ትመላለስ፣ እቲ ወዲ ይመላለስ፣ ዘይልወጡ እንታይ ኮይኖም ድዮም? ናይቲ ቃል ኣምላኽ እምነት የብሎምን። እቲ ቃል ይልውጥ እዩ፣ መስለጢ እዩ፣ ናብ ውሽጥኻ ኣትዩ እዩ ዝፈርደካ፣ ይልውጠካ። እዚኦም ግን ለሚዶም እዮም፣ ኣእዛኖም ኣሳሒቦም ቃል ኣምላኽ ክሰምዑ እዮም። ካብ ፌስቡክ ናብ ፌስቡክ፣ ካብ ፓልቶክ ናብ ፓልቶክ፣ ካብ ቴሌቪዥን ናብ ቴሌቪዥን። ስማዕታ ብምስማዕ እዝኒ ይመልእን፣ ብምርኣይ ዓይኒ ይጸግብን። ብምእዛዝ ተለወጥ፣ ንለወጥ። ሽም የሱስ ክርስቶስ። መልክዕ ኣምልኾ ዘለዎም ሓይሊ ዝኽሕዱ በዓል መን ድዮም? ኣብ መጽሓፍ ቅዱስ ፈሪሳውያን፣ ካልኣይ ሰዱቃውያን፣ ሳልሳይ ስርዓታውያን ወይ ሃይማኖታውያን፣ ራብዓይ ናይ ዘመን ዝኣመንቲ ፈተውቲ ርእሶም፣ ፈተውቲ ገንዘብ። መብዛሕትኹም ፈተውቲ ከብዶም። ስማዕ፣ ፈሪሳውያን እንታይ ባህሪ ኣለዎም? ነቲ ቃል ኣምላኽ ዝሕዝዎ ንሽመት፣ ንረብሓ ርእሶም፣ ንፍልጠት ክፈልጡ መዓት እዮም። ለይትን መዓልትን እየን እተን ጽሑፋት ዝመራምርወን። ኣብ ወንጌል ዮሃንስ ምዕራፍ 5 ቁጽሪ 39 40 ለይትን መዓልትን ትምርምርወን። ንሳተን ግን ብዛዕባ እየን ዝምስክራ፣ ናባይ ክትመጹ ትደልዩ ኢኹም፣ ህይወት ምሳይ እያ ዘላ ኢልዎም። ዘይፈልጥዎ ነቲ ብዛዕባኡ ተጻሒፉ ዘሎ የሱስ ክርስቶስ ሲ ኣብ ቅድሚኦም እናሃለወስ ዘይፈልጥዎ ጽሑፋት ከ ለይትን መዓልትን ክምርምሩ ዝውዕሉ ነታ ሽመቶም ክብሉ ንረብሓ ገንዘብ ኣብ ሉቃስ 16፣ ንሽመት ማቴዎስ 23። ዘሕዝኑ እዮም፣ ዘሕዝኑ እዮም። ጽድቅኹም ካብ ጽድቂ ፈሪሳውያን እንተዘይ በዚሑ ኢልዎም። ብደገ ንሰብ ጻድቃን ኮይኖም ዝረኣዩ ንሰብ እዮም ዝነብሩ፣ ንኣምላኽ ኣይኮነን። ስኻኸ፣ ስኽኸ፣ ኣነኸ ኣስተውዕል እብለካ ኣለኹ። ሰዱቃውያን ከ ኣብ ማቴዎስ 22:29 ሓይሊ ኣምላኽን ቅዱሳት ጽሑፋትን ሰኣን ምፍላጥኩም ትጋገዩ ኣለኹም። ትንሳኤ የለ ዝብሉ ግን ንስርዓት ዝሓዝዎ ልክዕ ከምኡ ኣለኹም ከኣ ኣለዉ። ሓይሊ ኣምላኽ ትኽሕዱ። እግዚኣብሔር ኣይልወጥን እዩ፣ ሓይሉ ኣይደኸመን። ጽሑፋት ከኣ ሰኣን ምፍላጥ ከኣ ትጋገ። ሃይማኖታውያን ከ ስርዓታውያን ዘገርሙ እዮም። ኣብ ሉቃስ 13 ስርዓታት ይሕዙ፣ ግን ሽግራት ናይ ሰብ ክፈትሑ ዘይክእሉ። ሓንቲ ሕቖኣ ዝጎበጠት ሰበይቲ ጓል ኣብርሃም ኣብኡ ትጭነቕ። ንሳቶም ከ ናይ ስርዓቶም ዝገድሶም። ስማዕ ኢልዎም፣ ተደሊኹም ካልእ መዓልቲ መጺኹም ተፈወሱ። ሰንበታይ ኣታ ንስኻ ደኣ ዘይተናግፋ። ክርስቶስ መጺኡ መሰናገፋስ ተንጸርጽር። ናትካ ናይ ገዛእ ርእስኻ ዓጢጡካ ትጋገ ኣለኻ፣ ትጋገ ኣለኻ። ገሊኦም ከ በታ ገፋሕ መንገዲ እዮም ዝኸዱ፣ በታ ቀጣን መንገዲ ክኸዱ ይደልዩን እዮም። ንስርዓት ሰብ ይነብሩ። እምበኣር ወንጌላት ብምልኦም ብጸጋ ብእምነት ክንድሕን እዮም ተጻሒፎም። መልእኽትታት ግና እቲ ብሓቂ ኣሚነዮ፣ ጸጋ ኣለኒ፣ ዳግም ተወሊደ እየ እንብሎ ሲ መፈተሺ እዮም ተጻሒፎም። ብኡ ተፈተሽ። ብመልእኽታት፣ መልእኽቲ ዮሃንስ ይፍትሸካ። ብምሉእ እንብቦ ትፍተሽ። ኣለኻ ዲኻ ኣብ ህይወት? የለኻን። ኣለኻ ዲኻ ምስ ኣምላኽ? የለኻን። እቲ ሓቂ ኣባኻ ትዓይላ ዶ ይትዓይና ኣላ? ትእዘዝ ኣለኻ ዶ ይትእዘዝን? ይፍትሹኻ፣ ይፍትሹና። እምበኣር ኣብ ዝሓለፈ ክትዓቢ ክትልወጥ እዞም ዝስዕቡ መንፈሳዊ መለክዒታት ኣብ ህይወትካ ኣለዉ ዶ የለውን ኢልካ ፈትሽ ኢለካ። ሎማዓንቲ ድማ እቶም ብኣንጻሩ ከይትዓቢ ዝኽልክሉኻ ክዛረብ እየ። ሸውዓቲኦም ክደግሞም። መንፈሳዊ ጥሜት ኣለካ ዶ? ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብእንጌራ ጥራይ ከም ዘይነብር ምእንቲ ከፍልጠካ ኣስኣነካ ኣጥመየካ ኢሉ። ካብ እንጌራ ንላዕሊ ንመን ትመርፅ? ዘዳግም ምዕራፍ 8 ካብ 1 እስካብ 5። ንመን ትመርፅ? ወይ ማቴዎስ ምዕራፍ 4፣ ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብር። እንጌራ እንዲ ጠሚዳ እሞ 40 መዓልትን 40 ለይትን ምስ ጾመስ ብቓል ኣምላኽ ይስዒርዎ። እንጌራ ሃሰምሰም ክብል ኣይተረኽበን። ሓለፋ እቲ ዝበልዖ እንጌራ ንቓሉ ፍቂርዎ። ኣብ ምሳሌ ምዕራፍ 2 ንቓል ኣምላኽ እንተ ጥበብ ኣለዎ፣ ምስትውዓል ኣለዎ፣ ኣእምሮ ኣለዎ፣ ዘለብም ነገር ኣለዎ ኢልካ እንተተቐበልካዮ፣ ሃሰው እንተበልካዮ፣ ከም ንሕቡእ መዝገብ፣ ከም ንብሩር፣ ከም ንወርቂ ምድላይካ ከመይ እዩ? ምድላይ ከመይ እዩ? ጥሜት፣ መንፈሳዊ ጽምኣት፣ ንመንፈስ ቅዱስ ምጽማእ። ማያት ኣብቲ ጽሙእ ምድሪ ክኹዐ ኢሉ። ማይሲ ጸምአት ምድሪ ንማይ ብጣዕሚ እያ ትምነዮ። ብጣዕሚ፣ ብጣዕሚ፣ ብጣዕሚ። ኢሳያስ 44 ከምኡ ኢሉ። እንታይ ኢሉ? ብዛዕባ መንፈስ ቅዱስ ክዛረብ ከሎ ኣብ 39 እውን ተዛሪብዎ ኣሎ። ደጊማት፣ ኣታ ያዕቆብ ባርያይ እናበለ ይዛረብ እሞ ቁፅሪ 3፣ ማይ ኣብቲ ጽሙእ ወሓይዝ ከዓ ኣብቲ ንቁፅ ከፍስስ እየ፣ መንፈሰይ ኣብ ዘርእኻ በረኸተይ ከዓ ኣብ ሓድግኻ ከፍስስ እየ እሞ ይብል። ማይ ኣበይ? ኣብቲ ጽሙእ። ጸምአ እንተሎ ናባይ ይምጻእ ኢሉ ወንጌል ዮሃንስ 7 ምዕራፍ። ንመንፈስ ቅዱስ ትጸምእዎ ዶ? ሃረር ትብል ዶ? ብዛዕባ መንፈስ ቅዱስ ኣብ ሉቃስ ምዕራፍ 11 ክዛረብ ከሎ፣ ሓደ ለማኒ፣ ሓደ ዝፈትዎ ጋሻ መጺዎ ስለይቲ ምድሪ እንጌራ ኣይነበሮን። ናብ ሓደ ገዝኡ ኣብ ጥቕኡ ዘሎ ዓርኩ ከይዱ እንጌራ ክልምን ኳሕኳሕ ኣቢልዎ። ደቀይ ምሳይ ደቂሶም ኣለዉ ኢሉ። ኖ፣ ኖ፣ ኣነ እሞ ጋሻ እንዲ መጺኒ እንጌራ ኸ የለን። ኣጸቢቑ ኳሕኩሑ። ክሳዕ ትረክብ ዲኻ? ሃረር ትብል ዲኻ? ክንደይ ኣብዚሑ መንፈስ ቅዱስ ዘይህቦም ነቶም ዝልምኑ። ዝለመነ ይወሃቦ፣ ደለየ ይረክብ፣ ዝኳሕኳሐ ይኽፈተሉ ኢሉ። ከመይ ኳሕኳሕኻ? ከመይ እዩ ኣደላልያና? ቅዱስ ቅንኣት ኢለ። ንሰናይ ምቕናእ ጽቡቕ እዩ። ቅንኣት ናይ መንፈስ ቅዱስ፣ ቅንኣት ናይ ህያባቱ፣ ቅንኣት ናይ ቤቱ ኣለካ ዶ? ቅንኣት ቤትካ በልዓኒ ኢሉ። ኣብ ቤት ኣምላኽ ሲ ከም ዝግባእ ክኸውን ትቐንእ ዶ? ወንጌል ዮሃንስ ምዕራፍ 2፣ ቀዳማይ ቆሮንጦስ ምዕራፍ 12፣ ንጽቡቕ ውህበት፣ ንውህበታት ምቕናእ ክትንበዩ ንፍቕሪ ሰዓብዋ ምናዳ ክትንበዩ ቀንኡ ሃረር በሉ። ራብዓይ ሰናይ ባህጊ ናይ ቃሉ ከም ሕጂ ተወልደ ህፃን ባህጊ ቅዱስ ትምኒት ነቲ ናይ ኣምላኽ ትምነዮ ዲኻ? ፍረ መንፈስ ቅዱስ ክትፈሪ ኢለ ሙሉእ ድላይ፣ ብሙሉእ ድላይ ኣምላኽ ንምጽኣት ንመንግስቲ ኣምላኽ ድላይ፣ ጽቡቕ ድላይ፣ ድልየትካ ብጽቡቕ ዝተመልአ ድዩ? ናይ መጨረሻ ድማ ሰማያዊ ናፍቖት ኣማዕዲኻ ትጥምታ ሃገር ኣላትካ ድያ? ንጎይታ ትናፍቕ ዲኻ? ጋሻን መጻእተኛን ዲኻ ኢለ። ንሕና ግና ሃገርና ኣብ ሰማያት እያ ኢሉ። ኣብርሃም ኢለካ ኣብ ዝሓለፈ ሰማይ ሃገሩ ኣብ ተንዳ ቅመጥ 175 ዓመት ንስኻ ነዛ ሓፃር እዋን ኮለል ክትብል ዋኒ ብዋኒን ናብራኻ ጠፊኡ። ሃገርካ ሰማይ እዩ። የሱስ ክመጽእ እዩ። ማራናታ በል። ስሙ እምበኣር እቶም ከይትዓቢ ዝኽልክሉኻ ኸ ብኣሉታዊ መንገዲ ኣብ ጴጥሮስ ከንብብ እየ፣ ኣብ ኣብ ኤፌሶን ከንብብ እየ። እዚኦም ተጠንቂቁም ረኣይዎ፣ ተጠንቂቁም ኣስተውዕሉሎም። ክምለስ እየ ናብቲ ዝጀመርናዮ ናይ ቀዳማይ ጴጥሮስ። ኣብ ቀዳማይ ጴጥሮስ እንታይ ኢሉ? ኣብ ምዕራፍ 1 ክንውለድ ብምውላድ ይጅምር። ምዕራፍ 1 ቁፅሪ 20፣ ንሱ ቅድሚ ምስራት ዓለም ተመደበ ንዓና ንምድሓን የሱስ ክርስቶስ፣ ኣብ መወዳእታ ዘመን ግና ምእንታና ተጋህደ ንዓና ኸድሕን። ንስኻትኩም እምነትኩምን ተስፋኹምን ኣብ ኣምላኽ ምእንቲ ኸውን በቲ ካብ ምዉታት ዘተንስኦ ክብሪ እውን ዝሃቦ ኣምላኽ ኣሚንኩም ኣለኹም። እምነት ብህያውን ንዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፍኣ ዘርኢ ኣይኮንኩምን ከም ብሓድሽ ተወለድኩም። ብድሕሪኡ ምስ ተወለድኩም ንሓቂ ተኣዘዝዋ ኢሉ። ነታ ብሓቂ ብቓል ሓቂ ኢኹም ተወሊድኩም እሞ ንሓቂ እናተኣዘዝኩምዋ ግብዝና ንዘይብላ ፍቕሪ ኣሕዋት ነፍስኹም ኣጽርዩ፣ ብንጹህ ልቢ ንሓድሕድኩም ተፋቐሩ ኢሉ። ቃል ኣምላኽ ንዘለኣለም ይነብር ኢሉ። እምበኣርሲ ኢሉ ኣብ ካልኣይ ምዕራፍ፣ እምበኣርሲ ኢሉ ንኹሉ ክፍኣትን ኩሉ ግርሕን ግብዝናን ቅንን ኩሉ ሕምየትን ኣርሕቆ ኢሉ። ካብ ዓለም እዚ ሒዝና ምስ መጻና፣ ኣብ ዓለም የዋጻኒ ኢልና በዚ እንነብረሉ ዝነበርና፣ ሕጂ ኣብ ቤተ ክርስቲያን ኣብቲ ናይ ክርስቶስ ምስ መጻና ኣይሰርሑን እዮም። ናይ ዲያብሎስ ኣቑሑት እዮም። ከይትዓቢ ዝኽልክሉኻ ድሕሪ ልደት፣ ምዕራፍ 1 ልደት፣ ምዕራፍ 2 ምዕባይ፣ ከይትዓቢ ዝኽልክሉኻ እዚኣቶም ተዘይርሒቃዮም ካብ ኣምላኽ የርሕቑኻ፣ የርሕቑኺ፣ የርሕቑኒ። ድሕሪ ምርሓከ ቁፅሪ 11፣ ኣቶም ፍቑራተይ ከም ኣጋይሽን ከም ስደተኛታትን እመኽረኩም ኣለኹ፣ ካብቲ ምስ ነፍሲ ዝዋጋእ ስጋዊ ትምኒት ርሓቑ። ምስ ነፍስኻ ዝዋጋእ፣ ምስ መንፈስካ ዝጻረር ስጋዊ ትምኒት ትምነዮ ካብ ውሽጢ ንዕኡ ኸ ተርሕቆ ወይ ትቐትሎ። ኣብ ምድሪ ዘሎ ኣካላትኩም ቅተሉ እንዲ ኢሉ። ወይ ተርሕቆ ወይ የርሕቐካ። ካብ መን? ካብ እግዚኣብሔር። ተዘይቀተልካ ኢኸ ቀትለካ። ደቂ እስራኤል ካብ ግብፂ ምስ ወፁ ትምኒቶም ኣይቀተሉን፣ ቀቲልዎ። ምፍቃር ናይ ገንዘቦም፣ ጣዖት ምምላኾም ኣይቀተልዎ፣ ቀቲልዎም። ዓመፆም ኣይቀተልዎ፣ ቀቲልዎም። ውድድሮም ኣይቀተልዎም፣ ቀቲልዎም። ስስዐኦም ኣይቀተልዎም፣ ቀቲልዎም። ቀትለካ። ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ ኢሉ ቆሎሴ። ተዘይቀተልካ ኢኸ ይቐትለካ። ሳልሳይ ምዕራፍ ቁፅሪ 5፣ እምበኣርሲ ነቲ ኣብ ምድሪ ዘሎ ኣካላትኩም ቅተሉ፣ ምንዝር፣ ርኽሰት፣ ፍትወት ስጋ፣ ስስዐ፣ ትምኒት፣ እዚታት ቅተልዎ ኢሉ። ቅተሎ። ብምንታይ ክቐትሎ ትብል ትኸውን? ሮሜ ምዕራፍ 8 12 10፣ ብመንፈስ፣ ብጸጋ፣ ብእምነት፣ በቲ ክርስቶስ ዝገበረልካ። ሰብ ዕዱ ኢኮንካ ነዚ ስጋ እዚ ክትእዘዞ ኣይተፈቕደልካን፣ ኣይተፈቕደለይን። ትቐትሎ፣ ተዘይቀቲልካ ኢኸ ይቐትለካ። ናብ ሮሜ እንዶ ተመለስ። ሻውዓይ ምዕራፍ፣ ቀተለኒ እኳ እዩ ዝብል። ትምኒት ቀተለኒ። ሓጢኣት ምኽንያት ረኺቡ ብትእዛዝ ኣስሓተኒ፣ ብኡ እውን ቀተለኒ እሞ፣ እቲ ንህይወት ዝተዋህበ ትእዛዝ ንዓይ ንሞት ኮይኑ ረኸብኩ። ትቕተል። ቅተሎ ግን፣ ሻምናይ ምዕራፍ ቁፅሪ 12ን 13 እንታይ ይብል ኣሎ? እምበኣርሲ ኣሕዋተይ፣ ከም ስጋ እንተነበርኩም ክትሞቱ ኢኹም፣ ነቲ ግብሪ ስጋ ብመንፈስ ተቐተልኩሞ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ንስጋ ሰብ ዕዱ ይኩን፣ ብመንፈስ ንመራሕ። ስለዚ እዚ ንፍለጥ፣ እምኒ ንእረ፣ እምኒ ኣርይሉ። ኣብ ኢሳያስ ሓምሻይ ምዕራፍ እምኒ እኮ እዩ ኣርይሉ። ካብ 1 ስጋዕ 7 ዘሎ ኣንብቦ። ነቲ ግራት ወይኑ ሲ እምኒ ኣርይሉ፣ ኩሉ ገይሩሉ፣ ጽቡቕ ተኽሊ ዘርኢ ዘሪእዎ፣ ግን መጺጽ ፈርዩ ካብ ገዛ ርእሱ፣ ካብ ኣምላኽ ኣይኮነን። እምኒ ይእረ ክትዘርእ ከለኻ፣ እሾኽ ዳንዴር ተልዕሎ። ኣብ እሾኽ ዝወደቑ ትምኒት ኢልዎ ኣሎ። ኣበይ? ማርቆስ። ይቐትለካ፣ ምሳኻ ዓብዩ ይቐትለካ፣ ከይትፈሪ ይኽልክለካ። እሾኽ ዳንዴር። ስለዚ እንተዘይቀተልናዮም ይቐትሉና፣ እንተዘይርሓቕናዮም ከ፣ እንተዘይፈጸምናዮም ከ የኽስሩና፣ ንኸስር፣ በረኸት ንስእን። ዕብራውያን 12 ካብ 15 ክሳብ 17 መሪር ሱር በቒሉ ከየጨንቐኩም፣ ጽልኢ፣ ቂምታ፣ ካልእ ማልእ፣ ካብ እንዳ ጠንቋሊ ዝኸድናዮ፣ ንፍጡር ዘምለኽከናዮ፣ ኢድና ክንበብ ዝሃብናዮም፣ ካልእ ማልእ ምስ ዓሌት ተተሓሓዘ ዕጣን፣ ወዲ ዕጣን፣ ገለ መለገ ጌርካ ነዛ ነብስኻ ከምዛ ይትዓቢ ትገብር። ርሓቕ፣ ኣርሕቕ፣ ኣርሕቕ እዩ ዝብለና። ዕብራውያን 12። እዚ በረኸት ክወርስ ዝግብኦ ዝነበረ ሓው ያዕቆብ፣ ብኹርንኡ ሸይጡ፣ እቲ ኩሉ በረኸት ከዓ ሲኑ፣ ዋላ ብንስሓ ክረኽቦ ይከኣል። ኣስተውዕል፣ ኣስተውዕል፣ ኣስተውዕል። ክንውስኽ እዩ ፍቓድ ኣምላኽ። ኣርሕቆ፣ ኣርሕቕ ዝበለካ። ናብ ኤፌሶን እንድሕር ኸድና፣ ራብዓይ ምዕራፍ፣ ነቲ ኣረጊት ስጋ ምስናይ ግብሩ ቀንጢጥኩም እዩ ዝብል። ነቲ ብመልክዕ ኣምላኽ ተፈጥረ ሓድሽ ሰብ ልበስ። ንሓሶት ንዮ በሎ፣ ንስርቂ ንዮ በሎ፣ ንሕማቕ ዘረባ ንዮ በሎ፣ ንስጋውነት፣ ኣብ ገዛእ ርእስኻ ምፍታው ጽልኣዮ፣ ተቃወሞ፣ ንኣምላኽ ክትነብር ተጋደል። ሽዑ ክንልወጥ ኢና። ሽዑ ክንዓቢ ኢና። ሽዑ ክንውስኽ ኢና። እግዚኣብሔር ተመስገን ይኹን። በኣር ኣስተውዒልኩሞ ክትኮኑ ተስፋ ይገብር። መንገዲ ዕብየት፣ መንገዲ ለውጢ። ንሕሙማት ክጽልየ እግዚኣብሔር ተመስገን ይኹን። ብኢየሱስ ክርስቶስ ስም። ሕጂ ዕዳዎም እግዚኣብሔር ተስፋ ገይሮም ንዓኻ። ኣብቲ ዝሕሞም ኢዶም ዘንበሩ፣ ዋላ ኣብ ካልኦት። በኢየሱስ ስም ዝሕሞም ዘበለ ይቀንጠጥ። በኢየሱስ ስም ዝዋግኦም ዘበለ ይርሓቕ። ሓይሊ ጋኒን፣ ሓይሊ ርኹሳት መናፍስቲ፣ ሓይሊ መርገም፣ ሓይሊ ሕማም ብሽም የሱስ ኣብቲ ኢዶም ዘንበርዎ ልቐቕ። ካብ መንበስ ምሶም ክሳዕ ከብዲ እግሮም በኢየሱስ ስም ልቐቕ፣ በኢየሱስ ስም ልቐቕ። ኣብ ውሽጢ፣ ኣብ ደገ በኢየሱስ ስም፣ በኢየሱስ ስም፣ በኢየሱስ ስም ልቐቕ። ተስእ፣ ኣጆኻ፣ እመን ብኢየሱስ ክርስቶስ ስም። ስሙ ጸውዕ። ኣሜን።